በስመ አብ ወወልድ ወመንፈስ ቅዱስ አሐዱ አምላክ አጠመቀከ በስመ አብ አጠመቀከ በስመ ወልድ አጠመቀከ በስመ መንፈስ ቅዱስ እኩል ስመ ከስመ ክርስትና ከተማ ነደብረ ብልክት አቡነ ሊባኖስ አነ ገብርከ ጴጥሮስ God, the Father's, the Pentecostal, whose grace we have and have, and all things sing and unsing. We believe in one Lord Jesus Christ, the only begotten Son of God, begotten of the Father's, before all age, light of life, true God, true God. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘኸበርኩም ናይ እግዚአብሔር ቤተሰብ ተኸታተልቲ ፍኖት ኣቦ ሜድያ ፈተውቲ ቅድስቲ ድንግል ማርያም ንቅዱሳን ደቂ ዓዶም ብፍጹም ሰላም ናይ ክርስቶስ ከመይ ኣለኹም? እግዚአብሔር ቅዱስ ፍቓዱ ኮይኑ ለሙን በሰዓት ብሂወት ብጠና ብሰላም ስለዝሓለወና ሽምቲ ልዑል ህያው እግዚኣብሔር ኣምላኽና ንዘለኣለም ዝኸበረን ዝተመስገነን ይኹን። ሎሚ ከም ፍቓድ እግዚኣብሔር ሓደ ጥዑም ብስራት ወይ ጥዑም ዜና ይሕዘልኩም መፅእ ዘለኹ። ናብ ደንበ ኣባጊዕ ወይ ናብቲ መጓሰ ጎይታ ሓደሽቲ ኣባጊዕ ዝኣተዋ ስለ ዘለዋ ብዛዕባ እዚአን ደስ ክብለኩም ንእሽቲ ሓበሬታ ሒዘልኩም መፅእ ኣለኹ ማለት እዩ። ትማሊ ሰንበት ዳግማይ ትንሳኤ ብናይ ቅዱስ ቤተክርስትያንና ኣፀዋውዕ ማለት እዩ። ዳግማይ ትንሳኤ ማለት ጎይታና ኢየሱስ ክርስቶስ ዳግማይ ትንሳኣሉ ማለት ዘይኮነ ቅዱስ ቶማስ ሃዋርያ ቶማስ ማለት እዩ ጎይታና መድሓናን ኢየሱስ ክርስቶስ ካብ ትንሳኤ ማለት ካብ ሙታን ምስ ተንሰአ እቲ ብኩና ዝተወገጎኑን ብመስማር ተሸንከረ ዳው ንሱ ከይረኣኹን ዳወይ እውን ኣብቲ ንኸልከ የተኹ ኣይኣመንን እየ ስለ ዝበለ በዚ ነገራት እዚ ጎይታና ኢየሱስ ክርስቶስ ኣብ ማእከል ሃዋርያት እንደገና ተገሊፁስ ንቶማስ እውን ከምዚ ተገልፀሉ ብኣካል ፈቲኑን ቅዱስ ቶማስ ትንሳኤ ናይ ጎይታ ከም ዘረጋገፀ ኣብዝ ሓለፈ ሰንበት ትምህርቲ ርኢናዩ ኢና። ስለዚ በዚ ናይ ዳግማይ ትንሳኤ ከምዚ ዝብለኩም ዘለኹ ናብቲ ደንበ ኣባጊዕ ናይ ጎይታ ሓደሽቲ ዝኣተዋ መጓሰይ ማለት ሓደ ሓውና ኣብ ናይ ኢቫንጀሊካል ቸርች ማለት እዩ ወይ ኣብ ናይ ወንጌላዊት ቸርች ከንሱ ሙሉእ ሂወቱ ጥራይ ዘይኮነ ካብ ኣቦኡ ካብ ኣባሓጉኡ ካህናት ኮይኖም ኣብኡ ዘገልግሉ ዝነበሩ ንቤተ ክርስትያን ነቲ ናይ ወንጌላዊት ቤተ ክርስትያን ብዙሕ ዘገልገሉ ንሱ እውን ዘማሪ ከም ዝነበረ ኮታስ እቲ ሂወቱ ሙሉእ ምስ መፅሓፍ ቅዱስ ግን ምስ ናይ ኢቫንጀሊካል ቸርች ምስኡ ዝተተሓሓዘ ዝነበረ እግዚኣብሔር ቅዱስ ፍቓዱ ኮይኑ ናብዚ ናይ ኦርቶዶክስ ተዋህዶ ቤተክርስትያን ናባና መፅእ ኣሎ ማለት እዩ። ተጠሚቑ እቲ ስነ ስርዓት ከምዚ ኣብዚ ስእሊ ንሪኦ ዘለና ማለት እዩ። ከምኡውን ካልኣይቲ ሓፍትና ኣይሁዳዊት ማለት እዩ ኣይሁዳዊ መበቆል ዘለዋ ንሳ እውን እግዚኣብሔር ቅዱስ ፍቓዱ ኮይኑ ናብ ክርስትና ማለት ናብቲ ናይ መጓሰ ናይ ጎይታ ናብኡ መፅያላ ማለት እዩ። ስለዚ በዚ ነገራት እዚ ብእውነት እግዚኣብሔር ደስ ክብለና ይግቦ። ጎይታና መድሓናን ኢየሱስ ክርስቶስ ኣብ ወንጌል ዮሃንስ እንታይ ኢሉና ነይሩ? ምዕራፍ 10 ፍቕዲ 16 ካብዚ መጓሰ እዚ ዘይኮነ ኣባጊዕ ኣለዋኒ ኣብ ደገ ኣለዋኒ ሞ ስለዚ ንዓኣተን እውን ከምፀአኒ ናብዚ መጓሰ እዚ ከኣትዋ እየን ሓደ መጓሰ ክኾነ እየን ዝብለና እዚ እንታይ ማለት እዩ? ናብቲ ደንበይ ኣባጊዕ ናብቲ መጓሰ ናይ እግዚኣብሔር እተን ብደገ ዘለዋ ገና ወንጌል ዘይበፅሐ እንዲዩ ወይ ገና ካብቲ መንገዲ ሓቂ ቁርብ ሸተት ኢለን ዘለዋ ድየን ንዓኣተን ፀዊዑ ናብቲ መደንበ ናይ ኣባጊዕ ወይ ናብቲ መጓሰ ናይ እግዚኣብሔር ናብኡ ዘእትወሉ መልእኽቲ እቲ ዝገልፀልና ዘሎ። ኣብዚ ድማ እግዚኣብሔር ብዝተፈላለየ መሳርሒታት ገይሩ ነታ ብደገ ዘለዋ ኣባጊዕ ናብቲ ናቱ ደንበ ዝጠርፈሉ መንገድታት ኣለዎ ማለት እዩ። ስለዚ እግዚኣብሔር ቅዱስ ፍቓዱ ኮይኑ እውን እዞም ክልተ ኣሕዋትና ናብቲ መጓሰ ናይ እግዚኣብሔር መፅኦም ኣለው። እቲ ሓንቲ ኣይሁዳዊት ዝነበረት መበቆል ዘለዋ ምናልባት ንሳ ቁርብ እቲ ናይ ስእሊ ምስ ዝተተሓሓዘ ምስቲ ፕራይቬሲ ናታን ካሊእን እቲ ናይ ውልቃውነትን እቲ ስእሊ ቁርብ ኣብኡ ብዙሓየ በለትን ማለት እዩ። እዚ ሓውና ግን ወላ ሓንቲ ፀገም ስለዘየለ
እቲ ስእሊ ናቱ ጥራሕ ሒዘልኩም መፅእ ዘለኹ ኣጋጣሚ እውን ክልተና ዓሊልና ኮፍ ኢልና ነርና ብዛዕባ እቲ ሓፈሻዊ ናብቲ ክርስትና ማለት ናይ ኦርቶዶክስ ተዋህዶ ቤተክርስትያን ብኸመይ እቲ ናይ ኦርቶዶክስ ትምህርቲ እቲ ናይ ጥንታዊ ትምህርቲ ብኸመይ ከም ዝመሰጠ ወዘተ ዝብል ንእሽቶ ስፍሕ ዝበለ ዓሊልና ነርና። ኣጋጣሚ እቲ ድምፂ ፅቡቕ ኣይወፀን ኣጋጣሚ በቲ ኣብቲ ቤተክርስትያን ጉባኤ ስለ ዝነበረ እቲ ባክግራውንድ እቲ ማይክሮፎን ገይሮም ይጥቀሙን ስለ ዝነበሩ እቲ ድምፂ ቁሩብ ተኣሽሙ ዕብለል ኣቢልዎ ነይሩ ነቲ ኣብ ውሽጢ ዝግበር ዝነበረ እቲ ናይ ክልቴና ዓላል ማለት እዩ። ግን ሓፈሻዊ እዚ ሓውና ከባቢ ሸውዓተ ወርሒ ማለት እዩ ካብ 6 ወርሒ ንላዕሊ ክሳብ 7 ወርሒ ብቴሌፎን እንዳተራኸብና ብቴሌፎን እንዳተደዋወልና ብዛዕባ ቃል እግዚኣብሔር ብዙሕ ግዜ ኢና ንረዳዳ ነርና ማለት እዩ። ንሱ ተገዳስነት ወይ ተመስጦብቲ ናይ ኦርቶዶክስ ተዋህዶ ቤተክርስትያን እናት ናብቲ መንገድና ተገዳስነት ምሰርአየ ማለት እዩ። ብቴሌፎን ነዊሕ ንዕለል ነርና ብፍላይ ኣብቲ ምስጢራት ዘተኮረ ኣብቲ እዮም 5 ኣእማደ ምስጢር እዚኣቶም ኣዝዮም ቀንዲ ማለት እዩ። ብፍላይ እቶም ናይ ዶግማ ማለት እዩ ምስጢረ ስላሴ ብዛዕባ ናይ ስላሴ ነገር ኣብ ምስጢረ ስጋዌ ኣብ ምስጢረ ጥምቀት ምስጢረ ትንሳኤ ሙታን ምስጢረ ቁርባን ማለት እዩ ራብዓይ ከዓ እቲ ሓሙሻይ ማለት እዩ። በዞም ነገራት እዚኣቶም ሰብ ናይ ግድን ይኽኣመን ዘሎ ኣብቲ ናይ ኦርቶዶክስ ተዋህዶ ቤተክርስትያን ማለትን ኩለን ኣሓት ቤተክርስትያን ዝበሃላ እውን በዚ ናይ ዶግማቲክ ዘበለ ነገር በዚ እቲ መሰረታዊ ነገር ማለት እዩ። እዚ ጉዳይ ሞትን ሂወትን ወይ ጉዳይ ድሕነትን ጉዳይ ኩነነን እዩ ማለት እዩ ነዚ ምቕባልን ዘይምቕባልን። ስለዚ ኣብዚ ነገራት እዚ ብዙሕ ተረዳዲእና ኢና። ብፍላይ ኣብቲ ናይ ነገረ ክርስቶስ እቲ ዝበዝሐ ኣብ ተፈላለያ ቤተክርስትያናት ፍልልያ ዘሎ ማለት እዩ ወይቲ ናይ ክርስትና ዝበሃል ሴክትስ ማለት እተን ዝተፈላለየ ጨናፍራት ተፈናጭለኒ ዘለዋ እቲ መሰረታዊ ነገር ኣብ ናይ ጎይታና ኢየሱስ ክርስቶስ ኣብቲ መንነቱ ኣብቲ ባህርያቱ ኣብቲ ኣምላኽነቱ ኣብቲ ፍፁም ሰብኣውነቱ ኣብዚ ዘተኮረ ትፍልልያት ማለት እቲ ትምህርቲ። ስለዚ ብዙሓት መናፍቓን ተባሂሎም ካብ ቤተክርስትያንና ዝተወገዙ ዝተኣለዩ እውን ኣብዚ ናይ ጎይታና ኢየሱስ ክርስቶስ ነገራት ዘተላዕለ ነገር እዩ ማለት እዩ። ኣብ ናይ ስላሴ ኣብ ናይ መንፈስ ቅዱስን ኣሎ፣ ግን እቲ ዝበዝሐ ኣብዚ ናይ ነገረ ስጋዊ ማለት እዩ። ስለዚ ጉዳይ ነገረ ስጋዊ ጥዑይ ገርና ጥልቂልና ዝሰፍሐ ግዜ ሂብና ኢና ኣብ ኣቢልና ምናልባት ንሱ እቲ ድሕረ ባይታ ካብቲ ናይ ክርስትና ወይቲ ናይ ኢቫንጀሊካል ቸርች ካብኡ ዝመፀ ወይ ካብታ ናይ ወንጌላዊት ቤተክርስትያን ካብኡ ድሕረ ባይታ ዝመፀ ስለ ዝኾነ ከምዚ ቀዲመ ዝገለፅኩ ኣብኡ ኣገልጋሊ ነይሩ ካብ ብንእሽቶ ዘማሪ እውን ከም ዝነበረ ኣብቲ ቃለ ምሕትት ንእሽቶ ገሊፅዎ ኣሎ ማለት እዩ። ብዓብዪ ከዓ ኣቦ ኣባሕጉ ኣብቲ እምነት ኣገልገልቲ ከም ዝኾኑ ካህናት ኣብኡ ኮይኖም ቤተክርስትያናት ከም ዝመሰረቱን ንብዙሓት የገልግሉ ከም ዝነበሩ ባዕላዊ ትንክፍ ኣቢልዎ ኣሎ ማለት እዩ። ኣነ ብዚ እንታይ ክብል ደልየ ማለት እዩ እቲ መሰረታዊ ነገር እቲ ኣመና ዝመሰጦ ማለት እዩ ብዛዕባ እዚ ናይ ኦርቶዶክስ ተዋህዶ ቤተክርስትያን ዝመሰጦ ነገር ሓደ እቲ ጥንታውነት ማለት እዩ ማለት ፕሪሚቲቭ ዝኾነ ወይቲ ናይ እቲ ናይ መጀመርታ ኣቦታትና ሃዋርያት ብድሕሪኡ እንቶም ሊቃውንቲ ቤተክርስትያን ወይ ሃዋርያውን ኣበው ተባሂሎም ዝፍለጡ ማለት እዩ። እዞም ኣብ ሃይማኖት ኣበው ብዙሕ ንፈልጦም ማለት እዩ ከም ንበዓል ቅዱስ ቄርሎስ፣ ኣትናቴዎስ፣ ቅዱስ ዮሃንስ ኣፈወርቅ ወዘተ ዝኣመሰሉ ኩላቶም ቅዱሳን ኩሉ እቲ ቅድስናን እቲ ሊቅነትን ኣጣሚሮም ዝኸዱ ቅዱሳን ኣቦታት ናይዚኣቶም ትምህርቲ ሒዛ ስለ ዘላ እዛ ቤተክርስትያንና ማለት እዩ እዚ ነገራት እዚ ጥንታውነት እቲ ብጣዕሚ ደስ ይልዎ ማለት እዩ። ምክንያቱ ምስቲ ናይ መፅሓፍ ቅዱስ ከዛምዶ ትዝቀለለ ነገራት ኮይንዎ ካልኣይ ኣብቲ ሕግታት ኣብቲ ስርዓታት ምናልባት ኣብዛ ናይ ሕጂ ዘላ ቤተክርስትያን ኣብዚ ናይ ኦርቶዶክስ ተዋህዶ ቤተክርስትያን ኣብዚ ናይ ኢትዮጵያን ናይ ኤርትራን ብፍላይ ዳሕራይ ምስ ነገስታት ዝመፀ ምስ ገለገለ ዝመፀ ብዙሕ ተፀጋጊዑ ምስ ትባህሊ ገለገለ ዝኣተወ ሓደሓደ ነገራት ኣሎ እዚ ዘይክሓድ ማለት እዩ። ሓፈሻዊ ግን ኣብቲ መሰረታዊ ድሕረ ባይታ ናይታ ቤተክርስትያንና ግን ኣብቲ ናይ ሃይማኖት ኣበው
ኣብትና ቦታትና ሃዋርያት እምነት ኣብኡ ፀኒዓን ኣብኡ ተኸቲላን እትነብር ዘላ ቤተክርስቲያን ብምዃና በዚ ነገራት እዚ ደስ ኢልዎ ኣብኡ ከሎ ድማ እቲ ሓፈሻዊ ኣገባብ እቲ ኣምልኾ እውን ስነ ስርዓት ኣምልኾ ዳሕራይ እቲ ምሕደራዊ ምውቃር ምናልባት ኣብዚ ክብለኩም ከለኹ ኦፍኮርስ ኣብቲ ውሽጢ ቤተክርስትያን ናብ ብዙሕ ፀገማት ከም ዘለዎ ዘይርድእ ነገር እዩ። ግን ኣብ መላ ዓለም ዘላ ቤተክርስትያን ዋላ እታ ኣብቲ ሓደ ዘላ ይኹን ዋላ ኣብቲ ሓደ ዘላ ይኹን እቲ ዝግበር ኣገልግሎት ከምዚ ተመሳሳሊ ወይ በቲ መፅሓፍ ወይ በቲ ካብ ቦታት ዝተቐበልናዮ ወይ ዝተቐበለቶ ቤተክርስትያና ብኡ መሰረት ኩሉ ብሓደ ስምረት ተጓዒዙ ዝኸይድ ምዃኑ እዚ ነገራት እዚ እውን ከምዝመሰጦ ትናቱ ጦብ ላሕታ ገሊፁ ማለት እዩ። ብፍላይ ኣብቲ ናይ መወዳእታ እንታይ ዝብል ዝመንሰይ እዚ ብፍላይ እዚ ናይ ሕጂ ወለዶ ነዚ ቤተክርስትያኑ ብዝግባእ ክከናኸን ከም ዘለዎ እቲ ጥንታውነት ዝበሃል እቲ ናይ ቦታ ታዋርያ እቲ ናይ መፅሓፍ ቅዱስ ነገር ኣብዛ ቤተክርስትያኑ ስለ ዝረኽቦ እምነቱ ኣፅኒዑ ክሕሉ ወዘተ ንዝብል ለቦዋ ተላብዩ ነይሩ ማለት እዩ። ምናልባት ናይ ድምፂ ከምዚ ዝብለኩም ዘለኹ ቁሩብ ሓደሓደ ዲፌክት ስለ ዘጋጠመ ብኸመይ ሙሉእ ተኣሽሙ ከምፅኦ ዘይከኣልኩ ናይታ ሓፍትና እታ ኣይሁዳዊት ዝብለኩም ዘለኹ ኣጋጣሚ ኣብቲ ቤተክርስትያን እቶም ኣብኡ ዝነበሩ ኣቦ እቶም ኣገልጋሊ ማለት እዩ ነቲ መዓልቲ ብሓደ ገይሮሞ እምበር ንሶም ከዓ ንዓኣ ብኡ ብመንገዶም ገይሮም ንዓኣ ብዝግባእ ሚሮም ምናልባት ንሳውን ናይ ስነ መለኮት ትምህርቲ ካሊእን ዝነበራ እያ። እቲ ናይ ኣይሁዳውነት ድሕረ ባይት ኣሎ ኣብቲ ናይ ፕሮቴስታንትን ካሊእን እውን ምናልባት ትንክፋቢላቶ ትነብር እያ። ግን ዜሮ ዜሮ በቃ እቲ ኣብ መፅሓፍ ቅዱስ ዝቐረበ ነገር ናብቶም ቀዳሞት ኣቦታትና ናብቶም ናይ ነቢያት ናብቶም ናይ ሃዋርያት ትምህርቲ እቲ ዝቐረበ እዛ ናይ ኦርቶዶክስ ተዋህዶ ቤተክርስትያን ንስያ ሒዛቶ ዘላ ዝብል ኣብ ከምኡ መረዳእታታት ኣቢሎም ንሶምን ብዝግባእ ምሄሮም ኣረዲኦም ግዜ ወሲዶም ናብ ጥምቀት ኣብፂሖማ ማለት እዩ። ስለዚ እዚ ነገራት እዚ ብጣዕሚ ደስ ዝብለና ሓቂ ንምዝራብ እቲ መሰረታዊ ተልእኾ ናይ ክርስትና ኣብ ሓቂ እንተዳ መፂና ንከምዚ እዩ ነይሩ ሕጂ ንሕና ኣብ ካሊእ ሓሸወ ኢና ዘለና ኣብ ሓቂ ንምዝራብ ማለት እዩ። እቲ መሰረታዊ ተልእኾ ናይ ክርስትና ግን ነዚ እዩ ነይሩ። ቅዱስ ሉቃስ ኣብ ግብረ ሃዋርያት እንታይ እዩ ዝብለና? ሃዋርያት ኩሉ ግዜ ብሓድነትን ብፍቕርን ብቓልን ብኩሉ ነገር ፀኒዖም ኣብታ ማሕበር ኣብታ ቤተክርስትያን ይእከቡ ነበሩ እሞ እግዚኣብሔር ድማ ኣብ ፀፅባሕ ዘድሕና ነፍሳት ይሰደሎም ነበረ እዩ ዝብለና። ስለዚ ሃዋርያት በቲ ናይ ቅዱስ ጴጥሮስ ስብከት 3,000 ብሓንሳብ ምስ ተበለ ክርስትና ምስ ተቐበለ ብድሕሪኡ በቃ ፀኒዖም እውን እቲ ቃል ኣምላኽ ምስ በኻ ይገደፉን ኣብ ነናሻዕ ወይ ኣብ መመዓልቲ ዘድሕና ነፍሳት ይህቦም ነይሩ እግዚኣብሔር። ሕጂ እዚ ስለምንታይ እዩ? ኣብ ሓቂ ፀኒዖም፣ ኣብ ፍቕሪ ፀኒዖም፣ ኣብ ቃል ኣምላኽ ጥራያ ተኪሮም ወንጌል ይሰብኩ ስለ ዝነበሩ ማለት እዩ። ሎሚ ኣባና እንተዳልዩ ኣበና ዘለና ሂወት ማለት እዩ ኣብዚ ነገራት እዚ የለና ካብቲ ናይ መልእኽቲ ወንጌል ካብቲ ዕላማ ወንጌል ኩሉ ሰብ ከብሉ ኢሉ እዩ ዘሎ ሓቂ ንምዝራብ ማለት እዩ። ስለምንታይ እንተዳ ተባሂሉ ትፍረና ንሪኦ ኣለና እኮ ላሓንቲ ፍረ የብልና መጀመርታ ነቲ ዝተሰብከ ኢና ንሰብኮ ካሊእ ወላ ሓንቲ ጣሽሙኮ የለን ሓደሽቲ ምሄርና ሰቢኽና ይኮና ነምፅእ ዘለና ነቲ ዝተሰብከ ኢና ንሰብኽ ነቲ ዝተሰብከ ከዓ ምፍልላይ ካሊእ ወገንነት ኣብዚ ነገራት እዚ እንተዘይኮይኑ ኣብ ከምኡ ብዙሕ ርኩታት ኣይኮና ንሓቂ ንምዝራብ እቲ መሰረታዊ ናይ ወንጌል ተልእኮ ናይ ወንጌል ዕላማ ግን ከምቲ ጎይታ ዝበሎ ገና ናብዚ መጓሰ ዘይመፃ ወይ ናብዚ ደንበ ኣባጊዕ እዚ ዘይመፃ ካልኦት ኣባጊዕ ኣለዋ ንብደገ። ስለዚ ንዓኣተን ከምፀአኒ ሓደ መጓሶ ክኾና እየን ድምፀይ ከዓ ክሰምዓን ከለለያን እየን ዝበለና ንሕና ድማ ነተ ናብ ደገ ዘለዋ ኣባጊዕ ከነምፀእ እንተደ ኮይና መጀመርታ ናትን ሓድነት ናትና እቲ ኣብ ቃል እግዚኣብሄር ዘተኮረ ኣገልግሎት ኣብዚያ ተኮርና ክንሰርሕ ንቤተ ክርስትያንና ክሳብ መወዳእታ ቤተክርስትያንና ከነድሕና ማለት እዩ። ነዚ ብየማነ ፀጋም ዝፀፍዓ ዘሎ ንፋሳት ነዚ ክንከላኸለላ ክሳብ ናይ መወዳእታ ክንቃልስ ንክእል ኣለና ናይ ገዛእ ርእስና መንፈሳዊ ሂወትና እንዳሓለና ማለት እዩ። እንተዘይኮነ ኣነ ንገዛእ ነፍሰይ ከም ድላይ ኣብ ካሊእ ሓሸዊ ኣትየ ንቤተ ክርስትያን ክሕሉ ኢለ ዝቃለሶ ወይ ዝጋደሎ ነገር ኣብ ቅድሚ ኣምላኽ ብዙሕ ትርጉም ዘለዎ ነገር ኣይኮነን። ከምዚ ምጥባር ወይ ምሽፋጥ ታሽሚ ዝመስል ማለት እዩ። ስለዚ
በዚ ሎም ማዓንቲ ኩልና ደስ ክብለና ዝግበዝ ሓውና ኣጋጣሚ ናይቲ መዓልቲ ቶማስ ዝብል ስመ ክርስትና ተዋሂቡ ዘሎ ማለት እዩ። እዚ ሓውና ቶማስ እግዚኣብሄር ኣብ እምነቱ ከፅንዖ ክሳብ መፈፀምታ ከብፅሖን እግዚኣብሄር ቅዱስ ፍቓድ ይኹነላ ንዑኡ ንዓነ ኩልና ኣብ መፈፀምታ የብፅሓልና። ምናልባት ቋንቋ ብእንግሊሽ እዩ እቲ ንዘራረብ ወይ ንረዳዳእ ነርና ማለት ካብ ካሊእ ክፋል ናይቲ ክፍል ዓለምና ናትና ማለት እዩ። ናይ ኣፍሪቃ ኮይኑ ኩልና ኣፍሪቃ ኢና ብካሊእ ሸነኽ ብኸም እዩ ማለት እዩ። ስለዚ ግዜ ከይወስደልኩም እዚ ነገራት እዚ ባህ ስለ ዝበለኒ እዚ ድማ ኩልና በብወገና ከምዚ ዓይነታት ጌርና ነቶም ኣብ ደገ ዘለዉ ናብዚ መጓስ እዚ ከነምፅኦም ነንእሽቶ ክንፅዕር እግዚኣብሄር ይደግፈና። ስለዝነበረና ግዜ እግዚኣብሄር ዝኸበረን ዝተመስገነን ይኹን። ፀጋ ጎይታና መድሓና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልና ይኹን። ፍኖት ኣበው ሓደሽቲ ዘበልኩም ቀፃሊን ዝወፅ መልእኽቲ ንምክትታል ሳብስክራይብ ብምግባር ቤተሰብኩን ነዚ መልእኽቲ እዚ ድማ ሸር ምግባር ኣይትረስዑ።